ማንታ ዓመጽ ኣስመራ ሲናይ። ካብተን ከባቢ ፍርቂ ለይቲ ዝተደወላኒ ሓያሎ ቴሌፎናት፣ ስለምንታይ ኣይፈልጥን ዝተቐበልክዋ ንሳ ጥራሓ ዝነበረት። እዋን ሓሊፉ ብምንባሩ፣ ከባቢኣ ከይትርብሽ ብትሑት ድምጺያ፣ "ሄሎ፣ ይቕሬታ ኣይትሓዘለይ። ሕጂ ኸድውለልካ ግቡእ ኣይኮነን። እንተኾነ ሞባይልካ ንምርካብ ብዙሕ ጽዕረ፣ ክረኽባ ግን ኣይከኣልኩን። ብዘይካ በዛ ናይ ስራሕካ ብኻልእ ክረኽበካ ዝኽእለሉ መንገዲ ስለ ዝሰኣንኩ እየ ክጽበ ጸኒሐ። ስለ ዝተቐበልካኒ ብልቢ የመስግነካ። ብዝኾነ ሶልያና ይበሃል። ፍቓደኛ እንተ ደኣ ኾይንካ፣ ግዜኻን ስራሕካን ኣብ ግምት ብምእታው ንኽረኽበካ ንእሽቶ ዕድል ክትበኒ ትኽእል?" በለትኒ ኣብ ኣዝዩ ዓሚቕ ናይ ትካዘ እህታ ጠሊቓ ብዘስምዕ ቃና። "ናይ ደሓን ዲኺ ሓብተይ ናተይ?" በልክዋ ንስምዒታታ ከይትንክፍ ህድእ ኢለ። "ናይ ደሓን ኣይኮንኩን። ብዘጋጠመኒ ነገር ኣብ ከቢድ ጭንቀት እየ ዝርከብ ዘለኹ። ንዓኻ ኣይፈልጠካን እየ፣ ግን ኣብኡ እንከለኹ ብዝቐረጽኩኻ ሓደ ለባም ምስጢረኛ ኾይንካ ትስምዓኒ። ውሽጠይ ከኣ ደውልሉ ርኸብዮ ኣዚዙ። ኮፍ ኢለ ኸዕልለካ እሞ ሓገዝካ ክትልግሰለይ። ነዚ ጉዳይ እዚ ንመጀመርያ እየ ናባኻ ከውጽኦ። ስድራይን ኣሕዋተይን በፍጹም ኣይፈልጡን እዮም። ኣብቲ መጀመርያ ኣዝየ ተጨኒቐ ክሳብ ኣንፈተይ ኣብ ምስሓት ገጸ ኣቢለ ነይረ። ሕጂ ግና ይሓይሽ ብመጠኑ እምበር ሕማቕ እየ ቐንየ። በጃኻ እባ ክትረኽበኒ ፍቓደኛ ኹን" ምስ በለት፣ ገና ጉዳያ ከይሰማዕኩ ናይ ብሓቂ ከብደይ በሊዓትኒ። እዚ ኹሉ ክትዛረበኒ እንከላ ብብኽያት ዳርጋ ቃላታ ብምልኣት ይሰምዖም ኣይነበርኩን። እቲ ዘጋጠማ ንሳ ጥራሕ እትፈልጦ ሽግር ነቲጉ ክወጽእ ይህውኻ ነይሩ። "እሞ ንዓይ ስለምንታይ ኢኺ ክንድዚ ኣሚንኪ ክተካፍልኒ ትደሊ ዘለኺ? ምናልባት ጽባሕ ንጎ ዘጣዕሰኪ ኸይከውን ሓሲብኩሉ ዲኺ ሶሊ?" "በቃ ሓሲበ እየ ደው ኢለልካ ዘለኹ። ኣእምሮይ ይናወጽ ስለ ዘሎ እንተወሓደ ንዓኻ ነጊረ መፍትሒ ክረኽበሉ ክፍትን" በለትኒ ቃላታ እናተቖራርጸ። "ሕጂ ምስ መን ኢኺ ዘለኺ?" "ኣብ እንዳ ሰብ ተቖጺረ ይሰርሕ።" "ጓል ክንደይ ዲኺ?" "ጓል 14 ዓመት።" "ስለምንታይ ደኣ ብንእሽቶኺ ኣብ ስራሕ ዓለም ኣቲኺ?" "ብስምምዕ ናይ ስድራ እዩ። ኣብ ዓዲ ኮፍ ካብ ዝብል እናሰራሕኩ ክመሃር እዮም ተሰማሚዖም።" "እሞ ሕጂ ኸ?" "ሕጂ ደኣ ሕማቕ ኣለኹ። ኣይጠዓመንን ምሽ እብለካ ኣለኹ።" "እምባእ፣ እሞ ናብ ስድራ ዘይትኸዲ? ርሑቕ ድዮም ዘለዉ?" "ቀረባ እዩ፣ ግና ናብኡ ኸይደ እውን ካብ ዘለኒ ጭንቀት ክገላገል ኣይክእልን እየ።" "እሞ ግድን ምስ ተራኸብና ጥራሕ ኢኺ ከተዕልልኒ ዘለኪ?" "እዋእ፣ እንድዒ፣ እንታይ ፈሊጠ ኢልካኒ? እሞ ከመይ ክገብር ይሕሸኒ ትብል? ስድራኺ ኩሎም ኣለዉ ዶ ብህይወት?" "እወ ኣለዉ።" "ዝኾነ ዝስምዓኪ ናይ ጥዕና ጸገም ኣለኪ ድዩ?" ምናልባት እቲ ዘጨንቓ ዘሎ ናይ ጥዕና ጸገም ከይከውን ኢለ ስለ ዝተጠራጠርኩ እየ። "ናይ ከምኡ ጸገምሲ የብለይን፣ ኣምላኽ ይመስገን።" "እሞ ካብዘን ዝሓተትኩ ወጻኢ ዘጋጠመኪ ሽግር ማዕረ ክንድቲ ኣርዚንክዮ ዘለኺ ክኸብድ ኣይግብኦን እዩ። ህድእ እሞ በሊ፣ ጸሎትኪ ጌርኪ ደቅሲ ሕጂ። ከም ፍቓዱ ፈጣሪ ጽባሕ ክድውለልኪ እየ። ሰላም ለይቲ" ተባሃሂልና ተፋነና። ንብዓታን ሕንቕንቕታኣን ምርባሻን ጭንቀታን እናተራእየኒ ዳርጋ ሰለም ከየበልኩ ሓዲረ። ንጽባሒቱ ባዕለይ ደው ኢለላ። "ሄሎ ሶሊ፣ ከመይ ሓዲርኪ?" "ከመይ እሞ ክብለካ እየ፣ ከምቲ ንደቂ ሰብ ዘይተሓንጸጸ፣ ከምኡ ሓዲረ።" ዘረባኣ ምስ ዕድሚኣ ፍጹም ዘይነጻጸር እዩ። ኣዝያ ትኩርቲ ቆልዓ እያ። ንዘጋጠማ ሽግር ምስ ነገረትኒ እንታይ ክሕግዛ ከም ዝኽእል እየ ዘውርድ ዘደይብ ዝነበርኩ። ውሽጠይ ተዘራሪጉ እዩ። ቅድሚ ምርኻብና ጥራሕ ጓሂና ኣፋሪቕናዮ ኢና። ነቢዓ ተንብዓካ። ነታ ጭልምልም እትብል መብራህቲ ህድሞኦም ክተድምቕ፣ ናብራ ስድራ ቤታ ክትልውጥ ኢላያ ብጊሓቱ ናብ ስራሕ ዓለም ተጸንቢራ። ርክብና ብቴሌፎን ምስ ቀነየ ቁሩብ ግዜ ስለ ዝረኸብኩ ብኣካል ክነዕልል ተቋጸርና። ለቢስናዮም ዝነበርና ክዳውንቲ ሓበሬታ ተለዋዊጥና ኣብ ሓደ ካፌ ተራኸብና። ቅድሚ ቃላታ ንብዓታ ዛሪው። "ንዓኻ እሙን ሓወይ ብምርካበይ ንኣምላኽ ኣመስጊነ እየ" በለትኒ እሞ ብሉጽ እሙን ናይ ምዃን ሓላፍነት ከም ዘሸከመትኒ ተረዳእኒ። "ሶልያና፣ ሕጂ ክሕግዘኪ እንተ ደኣ ኮይነ፣ ንስኺ ኸኣ ሓግዝኒ። ነቲ ዛንታ ከይነባዕኪ፣ ሓሳባትኪ ከይተኾላለፈ ህድእ ኢልኪ ኣዕልልኒ። ብኽያት መፍትሒ ናይ ዝኾነ ሽግር ኣይኮነን ምስ በልክዋ፣ ሰሚዓትኒ እዝጊ ይስምዓያ። ዘለዋ ሓቦ ጸናቒቓ ነቲ ዘጋጠማ ፍጻሜ ተተሓሓዘቶ። ኣብቶም ዝሰርሓሎም ስድራ መደቀሲየይ በይና ክፍሊ እያ ነይራትኒ። ኣብኣ በይነይ እየ ዝሓድር። ቅድሚ ሳልስቲ እቲ ሰብኣይ ንግሆ ስፖርት ክሰርሕ ኢሉ ምስ ተንስአ፣ መፍትሕ ስለ ዝነበሮ ከፊቱ ናብቲ ዝነበርክዎ ክፍሊ ኣትዩ። ሓንቲ ግዜ ክወድቀኒ ከሎ ጥራሕ ምስ ተፈለጠኒ፣ ብድሕሪኡ ሃላዋተይ ኣጥፍኤ። ንሱ ኸኣ ናብ ስፖርት ከይዱ። ኣብኡ ውዒለ። ደቁን ሰበይቱን እንታይ ኮንኪ ይብላኒ። ኣነ ኸኣ ብድብድቡ ተጸሊእኒ ኢለየን። ኣእምሮይ ግና ምሳይ ኣይነበረን። ከምዚ ኢላ ክትነግረኒ እንከላ ክዳና ብንብዓት ጠልቅዩ። ኣነ እውን ሽዑኡስ ሓቂ ይሓይሽ ቅድሚኡ ኸማን ክንድኡ ነቢዐ ኣይፈልጥን እየ። ኣብ መንጎ እቲ ዘጋጠማ ዓመጽን ናብራ ክትልውጥ ኢላ ዋጋ እትኸፍሎ ዝነበረትን ስለ ዝተራእየኒ። እቲ ዓማጺ ኣባይ ስምዒቱ ምስ ኣርወየ ኣሕኒኽዎ እኳ እንተኾነ እንታይ እሞ ክዓብሰለይ እዩ? ኦሮማይ ብዕድለይ ተጻዊቱ እዩ። እኳ ምስ ዝፈትዎን ዘፍቅሮን ከይከውንሲ ብወዲ 50 ዓመት ድንግልናይ ክፈርስ? ትዝ ይብላ ስለ ዝነበረ ሰዓተ ፍጻሜ ምእባድ ኣበየትኒ። ደሓር ግና ኩነታት ምስ ኣስተብሃልኩ ኣእምሮኣ ክስሕት ትኽእል እያ ኢለ ብምሕሳብ እቲ ዘጋጠማ ዓመጽ ኣዝዩ ትርጉም ዘይብሉ ምዃኑ ዘይተነግረ እምበር ዘይተገብረ ከም ዘየለ ኣብነታት እናምጻእኩ ስለ ዘረዳእክዋ ኣብ ሓጺር እዋን ንኹሉ ረሲዓ ሰብ ክትከውን በቂዓ። እንተኾነ ነቲ ዝወረዳ ዓመጽ ተጻዊራ ኣብታ ገዛ ከም ሰራሕተኛን ተቐማጢትን ኮይና ንኽትቅጽል ነብሳ ምግባር ኣብይዋ። እዚ ገና ትሕቲ ዕድመ እንከላ እሞ ድማ ብዘይትግምቶ ኣቦ ዝወረዳ ዓመጽ በሰልኡ ቀሊል ኣይኮነን። ንሱ መተሓባበሊ እናምጸ ኣጆኺ ተጋግየ ክኽሕሰኪ እየ ይብላ እኳ እንተነበረ ካብ ከም ንዝበኪ ህፃን ሌካ ሌካ ምሃብ ሓሊፉ ካልእ ንሓንጎላ ዕረፍቲ ክህብ ዝኽእል ዝገበሮ ነገር ኣይነበረን። በዚ ኸኣ በሰላ ውሽጣ ተሸኪማ እቲ ጽቡቕ ሕብሪ ገጻ ማዳ ተሰሊሙ። ከይፈተወት ካብቶም ከም ካልኣይ ስድራ ቤታ እትሓስቦም ገዛ ተፈለየት። ናይ ስራሕ ቦታ ቀያይራ ላዕልን ታሕትን ክትብል ድሕሪ ምጽናሕ ገለ መደበሲ መፍትሒ ጭንቀታ እንተኾና ኢላ ብምሕሳብ ካብ ሃገር ወፂኣ ንስግረ ዶብ ኣምርሐት። ኣነ ኸኣ ትሕጐስሉን ትቐስንሉን ዕድል ይፍጠረልኪ ኢለ ተፋነኽዋ። ክሳብ እዚ እዋን እዚ ተኸፋሊ ጭንቀታን ሽግራን ከም ሓዋ መማኽርታ ኮይነ ሓጊዘያ። ስደት ሕሱም ግና ንርክብና በቲኽዎ። ንዕድላ ኢላ ዝፈለመቶ ጉዕዞ ስደት ጽቡቕ ክገጥማ እኳ እንተተመነየት ሕማቕ ዕድል መሳኒታ ከም ምዃኑ ግና ከም ናታ ጌራ ተቐቢላቶ። ሱዳን ምስ በጽሐት ጥራሕ እዩ ናብራ ስደት ተስፋ ክቑርጻ ዝጀመረ። ምስ ዓቕማ ዝኸይድ መዋስላት ማለት ባጃጅ ተሰቒላ ከሰላ ንምእታው ኣብ ዝቐረበትሉ ካልእ ንተስፋኣን ሞራላን ዝተፈታተነ ፍጻሜ እዩ ኣጋጢምዋ። ናብቲ ዝበልክዮ ቦታ ንወስደኪ ኣለና ኢሎም ንዓኣቶም ኣብ ዝጥዕሞም ወሲዶም ገንዘብ ክትከፍል ከም ዘለዋ ተሓቢራ። ኣብ እንካን ሃባን ናይ ቋሕ ሰም ግዜ ስለ ዝነበረት ኩሉ ፍጻሜታት ናይ ክረድእዋ ዝኽእሉ ሰባት ዝኾነ ቴሌፎን ኣይሓዘትን ስለ ዝተበገሰት ብኡ ንብኡ ተስፋ ቆሪጻ ዝገበርኩም ግበሩ፣ ካብ ቀዳማይ ዓመት ዶ ኸይከፍኣኒ እዩ? ዕድለይን ዕጫይን ንጨካናት ደቂ ሰብ መፍቶ ኮይኑ ዝተሓንጸጸ እንተ ደኣ ኮይኑ ከምልጠሉ ዝኽእል ኣይኮነን። ኣነ ብዘይካታ ዘይድምቕቲ ጭልምልም እትብል መብራህቲ ህድሞና ስድራይ ካልእ ዘለዎም የብሎምን። ሕጂ ተመሊሰ ንስድራይ ነዚ እንተ ደኣ ነጊረዮም ንመዋእል ሓዘኑ ዘይድበስ መርድኡ ክኾኖም ብምባል ዝወረደ ይውረድ ብቐደሙ ቅርሱስ ይዕድለይ ኢላ ተደፊኣ ጥራሕ ትነብዕ። ዝጨወይዋ ሱዳናውያን ብኣጉ ጥራሕ ክሕውለላ ዝኽእል ሰብ ከም ዘይብላ ካብ ቃላታን ኩነታታን ስለ ዝተረድኡ ንግዚኡ ተረሲዓ ክትጸንሕ ወሰኑ። መኽሰቦም የገድሶም ስለ ዝነበረ ግና ኣብ ትሕቲኦም ኮይና ክተኽስሮም እምበር ክተኽስቦም ከም ዘይትኽእል ስለ ዝተገንዘቡ ናብ ካልኦት ክትሽየጥ ተሰማምዑ። ከምኡ ድማ ኾነ። ተሸይጣ መሸጣ ብመሸጡ ኸማን ናብ ፍጹም ናይ ሰብ ርህራሀ ዘይብሎም በላዕቲ ሰብ። 50,000 ናቕፋ ክትከፍል እንተዘይኮይኑ፣ ህይወታ ብሕማቕ ክዛዘም ምዃኑ ኣፈራርሕዋ። ንሳ ድማ ከሎ ገና ከይተሳቐየት እንከላ፣ ግዜ ከይወሰዱ እቲ ኣብ ልዕሊኣ ከውርድዎ ዝደልዩ ግፍዒ ይውሰድዎ ብምባል፣ ሳንቲም ከም ዘይብላ በቲ ተስፋ ዝቖረጸ ቃላታ ከም ዘይከውን ሓበረቶም። ካብዚ ንድሕሪት እዩ እምበኣር ህይወት ሶልያና ዝተበላሸወ። ብዓመጽ ዝተበኮረ ህይወታ ዓመጻት ክደራረባ ከሎ ሰኣለቶ። ነታ ዝተወልደትላ ዕለት ድማ ኣምሪራ ረገመታ። ኣርባዕተ ኣወዳት ሰለስተ ድማ ኣዋልድ እዮም ዝነበሩ። ኩሎም ከኣ ናይ ምኽፋል ዓቕሚ ዘይብሎም እዮም። ብህይወት ናይ ምድሓን ዕጫ ከጋጥሞም እንተ ደኣ ኮይኑ፣ ባርያ ኮይኖም ተሸይጦም ዝግዝእሉ ሃዋሁ ምስ ዝፍጠር ጥራሕ እዩ። ሶልያና ነቲ ጓል 14 ዓመት እንከላ ዘጋጠማ ዓመጽ እናዘከረት፣ ዛራ ንብዓታ ካብ መዓጓጉርታ ዘፊፉ ኣይፈልጥን እዩ። እቶም ንንብዓት ከም መዘናግዒ ዝጥቀምሉ ኣረሜናውያን ግዳ እኳ ኣይገበሩን። እኳ ደኣ ንስቅያታ መሊሶም ስቅያት ንምድራዕ ክሃድንዋ ጀመሩ። ሶልያና ምስቲ ተፈታዊ ሕብሪ ቆርበታ መልክዓ ተደሚርዎ፣ ብደቂ ሰብ ቀልጢፋ ተሃዳኒት እያ። እዞም ኣብ መንጎ ሲናይ ጅሆ ተታሒዞም ዘጋፍዕዎም ዝነበሩ መንእሰያት ኣበየናይ ኩርናዕ ናይ ዓለም ከም ዝነበሩ ግምት ካበይ ክመጽእ? ንሶልያና ብፍሉይ ኣብ ዓይኖም ስለ ዘእተውዋ እዮም ከኣ ኣብ ቅድሚ እቶም ሽዱሽተ ሰባት እናተበራረዩ ሓሙሽተ መዓልታት ምሉእ ብስጋዊ ርክብ ዘዳኸምዋ። ገና እቲ ዝተባሃልክዮ ገንዘብ እንተ ዘይከፊልክዮ መላገጺ ዘዝመጸ ክትኮኒ ኢኺ እናበሉ ኣብ መዓልቲ እንተወሓዱ ከክልተ ሰባት ይጋሰስዋ። በቃ ሶልያና ድሕሪ ሞት ጥዕና ቀበጽ ኮይንዋ ካብኡ ክትወጽእ እሞ ብህይወት ክትነብር ዝብል ሕልሚ ቀቢጻቶ እያ። ኣብ ኢዶም ክትመውት እሞ ዛንታኣ እንተደለየ ካብቶም ምስኣ ዝነበሩ ዕድል ገይሮም እንተ ደኣ ድሒኖም ብድሕረይ ሰብ ክፈልጦን ክመሃረሉን ይዘንቶ ኢላ ተህተፍትፍ። ምስቲ ዘጋጥማ ዝነበረ ዓመጽ ንዓመታት ኣይኮነንሲ ንደቓይቕ እውን እንተኾነ ብህይወት ክትጸንሕ ኣይትሕልኖን። ሶልያና ዋላ እኳ መጀመርያ ንስደት ክትብገስ እንከላ ብዘጋጠማ ዓመጽ ተደፋፊኣ እንተኾነት፣ ዕላማ ግና ነይርዋ እዩ። ንሱ ኸኣ ከም ኩሉ ስደተኛ ሰሪሓ ህይወታን መነባብሮ ስድራ ቤታን ንምልዋጥ። ኣብ ኩሉ ከይበጽሐት ግና ካብ ዓመጽ ናብ ዓመጽ ተሰጋጊራ። ተቋመርቲ ሲናይ ብዕድል ሶልያና ዝኣኸሎም ምስ ተጻወቱ ንኸምኣቶም ዝኣመሰሉ ኣመሓላለፍዋ። ንሳቶም ከኣ ክሳብ ሊብያ መጻንሒ ክትኮኖም ስለ ዝደለዩ ተቐቢሎም ድሌታቶም ኣርወዩላ። ሶልያና እዚ ኩሉ ግፍዕን ዓመጽን ብሰንኪ ድኻ ምዃና ዘጋጠማ ስቅያት እዩ። ገንዘብ ነይርዋ ወይ ድማ ብቐረባ ክብጀውላ ዝኽእሉ ቤተሰብ ነይሮማ እንተዝኾኑ ኣብ ከምዚ ስቓይ መከራ ኣምበይ ምወደቐትን። ሶልያና ሊብያ ምስ ኩሉ ስቅያታን ናይ መጻኢ ናይ ምንባር ተስፋ ብጽልምቱን በጺሓ። ንሓጺር እዋን ናይ ኣእምሮ ጭንቀት ጌራ እኳ እንተነበረት፣ ካብ ብኸምዚ ህይወት ሓሊፍካ ክነብር ኢልካ ምቅላስ ሞት ክዳን፣ ሞት ይበልጽ ብምባል ንዝረኸበታ ንእሽቶ በይንኻ ናይ ምዃን ዕድል ተጠቒማ ተሓኒቓ ካብዛ ዓለም ተፋነወት። ንኣዘንታዊ ብልቢ ነመስግኖ። ስቅያት ሶልያና ናይ ውልቂ ስቓይ ኣይኮነን። እንታይ ደኣ ናይ ብዙሓት ንምንባር ክቃለሱ ዘንቀዱ ንጹሃት ደለይቲ እንጀራ። ክቡራት ተኸታተልቲ መደባት ሲነማ ሰመረ፣ ምሳና ብምጽናሕኩም ምስጋናና ልዑል እዩ። ሰሰናዩ ንዓኹም፣ ወደሓንኩም።